እዚ መደብ ሓንቲ ዓለም እዩ። ኣብዚ መደብ ብፍሉጥ ጸሓፋይ መምህር ኣማኑኤል ሳህለ ዝተጻሕፉ ጽሑፋት እናባኹም ነቕርበሉ ሰሙናዊ መደብ እዩ። ክቡራት ተኸታተልትና ነዚ መደብ ንምክትታል ወትሩ ሰንበት ናይ ንጎስ ሰዓት 11 ቅድሚ ቀትሪ ቆፀራኹም ምስ ሃርሞኒ ሜድያ ይኹን። ኣቕራቢ እዚ መደብ እንያት ሚካኤል ሰናይ ምክትታል። ትምህርትን ፍልጠትን ካልኣይን ናይ መወዳእታን ክፋል። እቲ መደባውን ዘይመደባውን ትምህርቲ መንፈሳውን ስጋውን ትምህርቲ ዝሓቆፈ ድማ እዩ። መንፈሳዊ ትምህርቲ ዝበሃል ኣብ ሃይማኖት ወይ ግብረ ገብነት ተመርኮሰ ትምህርቲ ኮይኑ ዕላምኡ ነቲ መንፈሳዊ ክፋል ሰብ ወይ ድማ ብሓፂሩ ንመንፈሳውን መለኮታውን ባህርያት ሰብ ንኸማዕብል ዝፍትን እዩ። ስጋዊ ትምህርቲ ነቲ ኣብ ከባቢና ዘሎ ፍጥረትን ሕጋጋታቱን ፀገማቱን መፍትሒኡን ክፈልጥ ዝፍትን ዓይነት ትምህርቲ እዩ። መንፈሳዊ ትምህርቲ ብመደባውን ብዘይመደባውን መንገዲ ክወሃብ ይከኣል። ከምኡውን እቲ ስጋዊ ትምህርቲ ቅድሚ ናብ ትንታነታትን ተመክሮን ምእታውና ንፍልጠት ኢልካ ዝግበር ትምህርቲ ኣብ ኩሉ ዓለም ድሩት ምዃኑ ክንፈልጥ ይግባእ። ማለት ካብ ጥንቲ ጀሚሩ እቲ መደባዊ ይኹን ዘይመደባዊ ትምህርቲ ብፅሩይ ፍልጠት ዘይኮነስ ንሞያውነታዊ ረብሓ ኢሉ እዩ ተጀሚሩ። ንምፍላጥ ኢልካ ዝግበር ትምህርቲ ኣዝዩ ድሩት እዩ ክበሃል ይከኣል። ስለዚ ኣብቲ ዝሓለፈ ክፋል ወለድና ንፍልጠት ዘይኮነስ ንሞያውነት ቁጠባዊ ረብሓን ኢሎም ናብ ትምህርቲ ዝሰዱና ነይሮም እኳ እንተተባህለ ኣብ ኩሉ ዓለምን ካብ ጥንትን ከምኡ ከም ዝነበረውን ክንርስዖ ኣይግባእን። ምናልባት ድኾን እቲ ሞያውነታዊ ዕላማ ኣብቲ መንፈሳዊ ትምህርቲ ቁሩብ ይጎድል ይኸውን። ሓደ ሰብ መንፈሳዊ ትምህርቲ ዝወስድ ንፈጣሪኡ ክፈልጦን ከምልኾን ዳእምበር ንኻልእ ረብሓስ ኣይመስለንን። ግን ቀሺ ኮይኑ ናይ ዕለት እንጌርኡ ክምርር ዝደሊ ድማ ኣይሰኣንን። ማለት ነቲ መንፈሳዊ ትምህርቲ ከም ሞያ ወይ ፕሮፌሽን ጌርካ ምውሳድ ኣብዛ ዓለምና ዘይዝውትር ኣይኮነን። ስጋዊ ወይ ዓለማዊ ትምህርቲ ግን ከም መደባውን ዘይመደባውን ኮይኑ ኣብ ሞያውነት ዝዓለመ ምዃኑ ኩሉ ናብ ቤት ትምህርቲ ዝኸይድ ሰብ ይፈልጦ እዩ። ስድራኻ ፍላስፋታት እንተዘይኮይኖም ንኽትፈልጥ ጥራይ ብማለት ናብ ቤት ትምህርቲ ዝልእኹኻ ኣይመስለንን። ዝኾነ ኮይኑ ትምህርቲ ብሓፈሻዊ ገጹ ክርአ ከሎ በቲ መስኮት ዩኒቨርስቲ ተቐልቂልካ ንፍጥረትን ምስጢራቱን ምዕዛብን ምስትንታንን ማለት ይመስል። ንገለ ካብቲ ኣማዕዲኻ እትሪኦን ብኣእምሮኻ እትምከሮን ዘለኻ ነገራትን ኩነታትን ድማ ክትፈልጦን ክትግንዘቦን ትደሊ። ነዚ ንምግባር ንኽሕግዘካ ድማ መደባውን ዘይመደባውን መንገዲ ክትወስድ ትግደድ። ፍልጠት ኣብ ልብኻን ኣእምሮኻን ኣትዩ ብርሃን ይሂበካ። ፍልጠት ናይ ልብን ኣእምሮን ቀጻሊ ዝበርህ ቀንደል እዩ። እምበኣር ትምህርቲ ማለት ንዩኒቨርስ ንሕግታቱን ከተንብቦ ምኽኣል ማለት ካብ ኮነ ፍጥረት ክንደይ ምስጢራት ከም ዝሓቆፈት፣ ክንደይ ጥበባት ከም ዝዓቆረት፣ ክንደይ ብኣሰር ዘይርከብ ፍልጠት ዝኸዘነት፣ ክንደይ ካብ ወርቅን ብሩርን ክቡራት ኣእማንን ዝበልፅ ሃብቲ ኣብ መዝገባ ከም ዝሓበአት ምፍላጥ ኣድላይ ይኸውን። ከምቲ ወርቂ ብሓዊ ዝፍተን ምሁር ድማ በቲ ኣብ ሕብረተሰብ ዘምፅኦ ለውጢ፣ በቲ ኣብ ልምዓት ሃገሩ ዘበርክቶ ግደ፣ በቲ ኣብ እምሮ ህዝቢ ዘስዕቦ ተሃድሶ እዩ ዝፍተን። ይኹን እምበር ኩሉ ዘብለጭልጭ ወርቂ ከም ዘይኮነ ድማ ክንግንዘብ ይግባእ። ብተመሳሳሊ ኣዘራርባ ድማ ኩሉ እቲ በዓል ዲግሪ ምሁር ማለት ኣይኮነን። ሓደ እተምሃረ ሰብ ብኩልንትኑ ለውጢ ኸርኢ ኣለዎ። ንርእሱ ከይተለወጠ ደኣ ከመይሉ እዩ ንኸባቢኡ ክልውጥ ይኽእል? ተማሂርካ ነቲ ኣብ ባህልኻን ኣተሓሳስባኻን ዘሎ ጉጉይ ወይ ዝንቡዕ ባእታታት ክትኣልዮም ክትፀርቦን ዘይኮነን ዝግባእካ። ተማሂርካ ንባህልኻን ልምድኻን እምነትካን ክትኣልዮም ክትኩስኩሶን ክትጻህዮን እንተዘይክኢልካ ደኣ ንምንታይ ተማሂርካ? ካብ ምህሮስ ኣእምሮ እተባሃለስ ንስለ ዘረባ ኣይኮነን። እቲ ምሁር ትምህር ሓጊን ከሪሙን ለውጢ ዘይርኢ ካብ ኮነ ብኻልእ መንገዲ ነቲ ሕማቕ ባህርያት እዩ ብትምህርቲ ገይሩ ዘብልሖን ዘድምዖን ዘሎ። ደንቆሮ መታለሊ ዝነበረ ንፍዕን በሊሕን መታለሊ፣ ዝሑል ሃይማኖተኛ ዝነበረ ርሱን ጥሩፋዊ ሃይማኖተኛ፣ ፈዛዝ ሰራቂ ዝነበረ ትጉህ ሰራቂ ወዘተ። እቲ ብ18 ክፍለ ዘመን ናይ ሩስያ ሃፀይ ዝነበረ ናይ ጴጥሮስ ዓብይ ዛንታስከ ብሓፂሩ ንመልከት። ንሱ ናብ ሆላንድን ስዊድንን ከይዱ ምስ ተማህረ ንዓዱ ተመሊሱ ነቶም ህዝቡ ምስ ተመልከቶም ካብ እንስሳታት ዘይሕሹ ምንባሮም ኣስተብሃለ። ፀጉሮም ነዊሕ፣ ጭሕሞም ዘይተላፅየ፣ ጀለብያ ዝመስል ክዳን እተኸድኑ፣ ኣብ ኩሉ ባህርያቶም ጭውነት ዘይብሎም፣ ሰኽራማት፣ ሱሳዓት፣ ዘመውቲ፣
ማሪታውያን ተባኣስቲ ጨካናት ዓቕልን ትዕግስትን ተጻዋርነት ዘይብሎም ከምዘይ ተገርሑ ከብቲ ስርዓት ዝጎደሎም ነበሩ። ሽዑ ጴጥሮስ ዓብይ ነቶም ህዝቢ ምስቶም ምዕራባውያን ብምንጽጻር ሱር ነቀል ስጉምቲ ክወስድ ከም ዘለዎ ተገንዘበ። ስለምንታይ ድዩ ደኣ ተማሂሩ? ኣብ ምዕራብ ኤውሮጳ ኸይዱ እተዓዘበ እኳ ብቅዱስ ቅንኢ ተላዒሉ እዩ። ትምህርቱ ለውጢ ከምፅእ እንተዘይሓገዞ ስለምንታይ ደኣ ንብላሽ ደኺሙ? ስለዚ መጀመርታ ነቶም ህዝቡ በስገዳድ ጭሕሚ ክላጽዮምን ጸኒሑ ድማ እቲ ነዊሕ ጀለብዮም ክሕጽርዎን ኣዘዘ። ጸኒሑ ነቲ ህዝቢ ናይ ምዕራባውያን ትምህርቲ ክቐስምን ካብ ድሕሪ ባህሊ ናብ ገስጋሲ ባህሊ ከሰጋግሮም ብዙሕ ጽዒሩ ተዓዊቱ ኸኣ። ኣስታት 30 ዓመታት ኣቢሉ ኣብ ሩስያ ከለኹ እታ ብጉጅለ እትመርሓናን ገለጻ እትገብረልናን ዝነበረት ሰበይቲ ብዘይቃ ጴጥሮስ ዓብይ ክትብል ካልእ ስም ክትረቆሕ ኣይሰማዕክዋን። ሳሉ ኢና ኤውሮጳውያን ኮይንና እምበር ታርተራውያን ወይ ባርብራውያን ኮይንና ምጠፋእና ነርና ማለት ይመስለኒ። ናብ ተቐድም ፔትሮግራድ ድሓር ሌኒንግራድ ጸኒሓ ስታሊንግራድ እተሰመየት ከተማ ምስ በጽሕና ኩሉ እቲ ኣብኡ ዝነበረ ህንጻታት ጣልያን ከም ዝቐየስዎን ከም ዝሰርሕዎን ተነጊሩና። ጴጥሮስ ዓብይ ዝጠለቦም መሃንድሳት ከይኮኑ ኣይተርፉን። ክልወጥን ክልውጥን ዘይከኣለ ኣእምሮ ተማሂረ ክብል ኣይክእልን። ጃፓናውያን ንሃገሮም ከሰልጥኑ ዝኽኣሉ ንትምህርቲ ዓብይ ትኹረት ስለ ዝሃብዎ እዩ። ኣስታት 100 ዓመት ይገብር ብዛዕባ ፊዚካውን ንጥረ ነገራት ኖቤል ሽልማት ዝወሰዱ ምሁራት ኣለዎም። ነቲ ትምህርቶም ተጠቒሞም ድማ ኣብ ዓለም ብቴክኖሎጂን ቁጠባውን ካልኣይ ማዕረግ ሒዞም ይጓዓዙ ኣለዉ። ንሕና ግና ኣብ ምህናፅ ሃገር ስለ ዘሎና ትምህርቲ ኣድላይ ምዃኑ ፈሊጥና ከቢድ ፃዕሪ ክንገብር እተምሃርናዮ ጥበብን ዝቐሰምናዮ ፍልጠትን ድማ መጀመርያ ንህዝብናን ንሃገርናን ክንልውጥ ከነሰልጥንን ከነበልጽግን ክንፍትን ይግባአና። ትምህርቲ ብርሃን እዩ። ነቲ ናይ ማሪትን ዕውር እምነትን ድሕረትን ጸልማትን ንምቕዳድ ድማ ቀዳማይ ደረጃ ዝሓዘ ሓይሊ እዩ።